إذا فيلم زجمر ودع 12 عمت زخونة أندريو زبهاليو أبز ساعات بيوه لبون زاد ساسع زلا ماناجر يتميتو بدحريو دما مسديو نخزرارب حزوا يخيد نساون تايكم زخونة تحطو نسو دما فقرخام دحازو مس زنقرا أديو دما بمحقواس من يتعدلن يقوال تبلو أندريو دما بمود أخرى عتلبو إتا ماناجر نايت تأسعيت يبلا نزي سمعتا ديو تدني غايا زلا كوينغن صبوغ يو كتب تملسلو እቲ ፕሮግራም ተመዲኡ እውን ምስ ወፁ ናብ ኣብ መኻዲ ዕድላ እሞ ኣብ ደገ ሻሂ ቡና ንኽብሉ እውን ይሓታ ንሳ ድማ ክምስ ብምባል ቆልዓ ብምዃኑ ከም ዘይተቐበሎ ተዛረቦ በዚ ልቡ ዝተሰብ ኣንድሪው ናብ ገዝኡ ክሳብ ዝበፅሕ ይበኪ እዩ ዝነበረ ኣዲኡ ድማ ካብ ልባ ብምሕዛን ተጽናዕንዖ እያ ዝነበረት ሕጂ ድማ ድሕሪ 10 ዓመት ኣንድሪው ዓብዩ ምስ ኣፍቃሪቱ ማያ እናተፃወተ እዩ ዘርእየና ማያ ድማ ብዛዕባ ናይ ቀጻሊ እናዛረበቶ እያ ትርከብ ምክንያቱ ኣብ ቀረባ ናብ ባርሰሎና ክትከይድ እያ ክልቲኦም እውን ተመረቕቲ ኮሌጅ እዮም ነይሮም ማያ ግን ስኮላርሺፕ ስለ ዝበፅሓ ክትከይድ ነይርዋ ኣንድሪው ድማ ምስኣ ከም ዝኸይድ ይዛረባ ኢሉ እውን ምስኣ ክኸይድ ዝኽእሎ ሰሊ ከም ዝዓቁር ቃል ይኣትወላ ድሕሪ እዚ እውን ኣንድሪው ኣብ ዳ ስጋ መሸጢ ስራሕ ይጅምር ኣይፈትዎን ነይሩ እቲ ስራሕ ኮይኑ ግን ምስ ማያ ንምኻድ ሰድልየልዮ እዩ ኣብዚ ሰዓት ናብ ማያ እንትድውልን መሰጅ እንትፅሕፍን ንሳ ግን ሸለሊላቶ እያ ነይራ ኣንድሪው ምስ ኣዲኡን ሰብኣይ ኣዲኡን ግሬግ እዩ ዝነብር ግሬግ እውን ጽቡቕ እዩ ነይሩ ኣንድሪው ግን ስለ ዘይፈትዎ ዕድል ብዝረኸበ ይጠርፎ እዩ ነይሩ ወጋሕታ ድማ ኣዲኡ ንሳ ንሕክምና ቆፀሮ ከም እትኸይድን ንመናስ ሓው ድማ ናብቲ ምድላው ሳዕስዒት ኣንድሪው ንኽወስዶ ተዛረቦ ኣንድሪው እውን ንሓው ናብቲ ሳዕስዒት ንኽወስዶ ይስማዕማዕ ኣብኡ ምስ በፅሐ ድማ ኣንድሪው እናጎየ ናብ ቁልዕነት መሓዝኡ ሜሲ ይኸይድ ምስ ዝኣትው እውን ብጣዕሚ ዝድብር ኮይኑ ይረኽብዎ ሜሲ ብዛዕባ ስራሕ ረኺቡ ምዃኑ ምስ ተሓቶ በቲ ዝሰርሖ ዘሎ ስራሕ ስለ ዝሓፈረ ክዛረባ ይመረፀን ቀፂላ ድማ ብዛዕባ ዶሚኖ ምስ ጓላ ሎላ ተዕልሎ ጀመረት ሎላ ሓፋርን ቅንዕትን እያ ኢላ እውን ኣዲኣ ብዝነበረ ዘይምርግጋእ ናብ ትምህርቲ ዘእተወታ 3 ዓመት ድሒራ እዩ ብጣዕሚ ከም ዝደበሮም ስለ ዝተዓዘበ ኣንድሪው ደርፊ ብምቕያር ንኽስዕስዑም ተዓደሞም ብቕልጡፍ ናብ ተሓጓስ ሳዕስዒት ይጅምሩ ሎላ ግን ወላ ሓንቲ ደስ ኣይበላን ኣዲኣ ዶሚኖ እውን ምስኣቶም ኣትያ ክትስዕስዕ ወላ ተሓተተታ ንሳ ግን ኣይተቐበለቶን ዶሚኖ ድማ ንብሕተን ኮይነን ክስዕስዓ ኣርሓ ቀቢላ ትወስዳ ከይፀንሐ ድማ ኣንድሪው ናብኣተን ብምምፃእ ክሕወሰን ምስ ዝሓትት ሎላ ስለዘይተቐበለቶ ከየፀግመለና ዝነበረ ይምለስ ድሕሪ ቁሩብ ፃንሒት ኣንድሪው ናብ ዶሚኖ ብምኻድ ሎላ ምሳይ ክትስዕስዕ ክገብራ ይኽእል እየ ይብላ ንሳ ድማ ብምሉእ እምነት እሺ ከምዘይትብሎ ተዛረቦ ንሱ ድማ ተቐቢሉ እንድሕር ሎላ ምሳይ ክትስዕስዕ ኣሚነያ $300 ትህብኒ ክብል ይሓታ ንሳ እውን ትስማምዖ ኣንድሪው ድማ ብቕልጡፍ ናብ ሎላ ብምኻድ ሕሽኽ ኢሉ ይዛረባ እሞ ተታሒዞም ናብቲ ማእኸል ሳዕስዒት ይኣቱ ምስዕሳዕ እውን ይጅምሩ ነቲ ዝረኣየት ዶሚኖ ስለዚ ተጸበየቶ ብጓላ ምስዕሳዕ ትግረም ድሕሪ እቲ ሳዕስዒት መወዳእታ ዶሚኖ ናብ ኣንድሪው ብምኻድ ኣመስጊና እቲ ዝበላ ሰሉ እውን ትህቦ ኢሉ እውን ኣብቲ ፓርቲ ዝነበረ ኣደታት እቲ ደስ ዘይብል ናብቲ ሓጓስ ስለ ዝቐይረለን የመስግንኦ ጀመራ ናብቲ ማናጀር ብምኻድ ስለ ዝተዛረበ እውን ኣብቲ ቀጻሊ ስራሕ ከም መኽፈቲ እቲ ፓርቲ ንኽመጽእ የቕርብሉ ኣንድሪው እውን ተወሳኺ ገንዘብ ክረክብ ምዃኑ ኣሚኑ እቲ ስራሕ ይቕበሎ ናብ ገዝኡ ምስ ከደ እውን ንቤተሰቡ ብዛዕባ ዝረኸቦ ሓድሽ ስራሕ ይዕልሎም ኣዲኡ እውን ተሓጒሳ ክቕፅለሉ ትዛረቦ ጸሊእዎ ዝነበረ ናይ ዳ ስጋ መሸጢ እውን ክገድፎ ይሓስብ ግሬግ ግና ግዜኻ ካብ ክተጥፍእ ጥዑይ ግዳይ የተሓስብ ይብሎ በዚ ዝተቆጣዐ ኣንድሪው ንሰብኣይ ኣዲኡ ክፀርፎ ይጅምር በቲ ሓደ ገጽ ድማ ዶሚኖ ንጓላ ሕቆኣና ድርጅት ንኽትድቅስ ትሕግዛ ነበረት ኢላ እውን ንሎላ ብዛዕባ እቲ ኣንድሪው ብሕሽኽታ ተዛረባ ተሓታ ሎላ ድማ $300 ኣዴ ክስለ ትህበኒ መፃወቲ ኪዩብ ክገዛልክ እየ ኢሉኒ ትብላ ዶሚኖ ብጣዕሚ ስለ ዝተገረመት ንሎላ ኣንድሪው ከም መማኸሪኣ ንኽትፅውዖ ተሓታ ሎላ ድማ ከምኡ ዝበሃል ኣይደልን ክትብል ትምልሰላ ብቐጻሊ ዴቪድ ናይ ኣንድሪው መፋለጢ ቪድዮ ንኽሰርሕን ናብ ሶሻል ሚድያ ንኽዝርግሖን እንዳገበረ ዋላ እኳ ኣንድሪው ደስ ተዘይበሎ ኣዲኡ ግን ናይ ሓው ሓሳብ ጽቡቕ ምዃኑ ተቐቢላ ትሕግዞ ኣንድሪው ዘይደልየሉ ምኽንያት ግን ድሕሪ ዝተወሰነ ግዜ ሰዲም ዝኣከበ ከም ዘይጸንሕን ናብ ባርሰሎና ከም ዝኸድ ይነግራ ነቲ ሰምዐት ኣዲኡ ትስንብድ ብጣዕሚ ብምቁጣዕ እውን ንማያ ክብል ከም ዝኾነ ተረዲኣ ትርጉም ዘለዎ ውሳነ ክውስን ትዛረቦ ኣንድሪው ድማ ዘይተዛረባ ንኸይተሓዝን እምበር ናብ ባርሰሎና ምኻድ ካብ ዝሓስቦ ብዙሕ ከም ዝጸንሐ ይዛረባ ብድሕሪኡ ድማ ኣንድሪው ናብቲ ቀጻሊ ፓርቲ ይኸይድ ኣብኡ እውን ዶሚኖ ምስ ሎላ ይረኽበን ንሱ እውን እቲ ኩነታት ናይቲ ፓርቲ ደስ ዝብልን ኩሉ ዝሕጎሰሉን ገበሮ ከይጸንሐት ዶሚኖ ሃንደበት ሕማም ይስምዓ ካብኡ እውን ናብ ሽቓቕ ትኸይድ ኣንድሪው ድማ ብርሑቕ ሓደ ወዲ ንሎላ እናጸገመላ ይርኢ ብምኻድ እውን
ካብቲ ዕግርግር የውፅኣ እንታይ ከም ዝተፈጠረ እውን ይሓታ ሎላ ድማ እቲ ወዲ ምስ መሓዙቱ ኮይኑ ይቕልደላን ይሕጭጨላን ከም ዝነበረ ምስ ትዛረቦ ኣንድሪው ብሕርቃን ነቲ ወዲ ምፅራፍ ይጅምር እቲ ዕግርግር እውን ይቕፅል እሞ ናይቲ ወዲ ቤተሰብ ምስ መፁ ዘረባ ምልልስ ይጅምሩ ንኣንድሪው መስተ ከም ዘብዝሐ ምስ ተዛረብዎ ንደገ ክወፅእ ይመርፅ እሞ ይወፅእ ኢሉ እውን ሎላ ንበይና ኮፍ ኢላ ይረኽባ ኣዲኣ ኣበይ ከም ዘላ እውን ይሓታ ንሳ እውን ከም ዘይትፈልጥ ምስ ተዛረበቶ ንዶሚኖ ንኽደልያ ይለዓል ኣብ ሓደ መዕረፍ ቦታ ድማ ይረኽባ ግን ደምና ፈሰሳን ክዳውንታ እውን ተበላሽዩ ስለ ዝነበረ ክትከይድ ከም ዘይትኽእል ትዛረቦ ንኽሕግዛ እውን ተሓቶ ንሱ ድማ ዝተወሰነ ወረቓቕቲ ብምሽፋን ናቱ ጃኬት ጌራ ንኽትወፅእ ይዛረባ ንሳ ግን ናቱ ጃኬት ጌራ ክትርአ ይደልየትን ምክንያቱ ዝረኣየ ኩሉ ብዛዕባና ከሓምየና እዩ ኢላ ትዛረቦ መማርፅ ዝሰኣነ ኣንድሪው ንዴቪድ ምስ ሎላ ደው ኢሉ ቲሸርት ሒዞም ክመፁ ይገብር ኢሉ እውን ኣርባዕቲኦም ሓደ ዓይነት ቲሸርት ብምግባር ካብቲ ፓርቲ ይወፁ በዚ ተኸቲሉ ንገዛ ከብፅሕን እውን ይግደድ ምስ በፅሑ እውን ዶሚኖ ብቕጡፍ ሻወር ተኣትሞ ምስ ሎላ ንዕላል ብሓደ ግዜ ይረኽቡ ኢላ እውን ምስ ናይ ገዛ መፃወቲታ ባምቡላ ተላልዮ ናይ ክላስ ውዕሎኣ እውን ተዕልሎ ናብ ናይ ሎላ መደቀሲ ገዛ እናኸደውን ካብ ሻወር እናወፀት ጎፍ ንጎፍ ትረኽቦ ካብኡ እውን ብጣዕሚ መስጊና ክፀንሕ ከም ዝኽእል እውን ትዛረቦ ሎላ እውን ደቂሳ ስለ ዝነበረት ናብ ታሕቲ ትወርድ ኣንድሪው ድማ ሰብኣይ ኣለኪዶ ክብል ይሓታ ንሳ ግን ጆሴፍ ዝበሃል ሕፁይ ከም ዘለዋን እቲ ገዛ ናቱ ምዃኑን ትዛረቦ ቀፃሊ እውን ብዙሕ ግዜ ካብ ዓዲ እናወፀት ስለ ዝሰርሕ ብሕታዊት ኮይና ከም ዝስምዓ ትዕድሎ ነዚ ዝሰምዐ ኣንድሪው ካብ ዝኾነ ሰዓት ንስኸውን ስራሕ ምስ ዝበዝሓኪ ሎላ ቤና ከይትኸውን ኣይትሕሰቢ ክትፅውዕኒ ትኽእል ኢኺ ድማ ይብላ ዶሚኖ እውን እሺ ትብሎ እሞ ስልቂ ቁፅሩ ኣብ ጣውላ ይገድፈላ ካብኡ እውን ኣብ ሶፋ ኮፍ ኢሎም ብዛዕባ እቲ ዝፈሰስ ዝነበረ ደም ፔሪድ ከም ዘይኮነ ተዕድሎ እቲ ሓቂ ጥንሲ ስለ ዝወረደኒ እዩ ትብሎ ኣንድሪው ድማ ብዛዕባ እቲ ጥንሲ ጆሴፍ ይፈልጥ ምዃኑ ይሓታ ንሳ ድማ ኣይፈልጥን ትብሎ ንሱ ከተዕድሎ ዝደልየቶ ነገር ምስ ዝህሉ ኩሉ ሻዕ ኣብ ጎኑ ክለኹ ምስ በለ ነቲ ገዛ ገዲፉ ይወፅእ ድሕሪኡ ኣንድሪው ናብ መሓዝኡ ሜሲ ብምድዋል ይፅዋዓ ናብ ሸቓቕ ከይዱ ብስልኩ ሶሻል ሚድያ እንትኸፍት እውን ማያ ምስ ዝኾነ ወዲ ፎቶ ተጠቂዓ ይርኢ እሞ ይቁጣዕ ናብ ሜሲ ተመሊሱ ድማ ብዛዕባ ኣብ ቁልዕነቶም ዝገበርዎ ይዕልሉ ነይሩ ኮይኑ ግን በቲ ዝሓለፈ ስምዒት ከይገብሩን ከምቲ ነገር ንኸይውዕልዎን ይሰማምዑ ኣብ ቀፃሊ መዓልቲ ካልእ ፎቶ ናይ ማያ ምስ ትወዲ ይርኢ ኢሉ እውን ቆፀሮ ከም ዝኾነ ይሓስብ ካብ ዝሓለፈ እውን ብጣዕሚ ክቁጣዕ ከኣለ ኢሉ ድማ ናብ ገዝኡ ብምኻድ ተወዳዳሪ ንምዃን ስፖርት ምስራሕ ይጅምር ውዒሉ ሓዲሩ ግን ተስፋ ከም ዘይብሉን ምስ ማያ ክኸውን ከም ዘይኽእልን ይኣምን ድሕሪ ሰዓት ናብ ኤንጂኦ ብምኻድ ኢንተርቪው ክገብር ነይርዎ እቲ ሕቶ ከመይ ንቆልዑ ተምሃሮ ክመሃሩ ብምምሕያሽ ንገብር ዝብል ነይሩ ኣንድሪው ግን ተደናጊጡ ስለ ዝነበረ ሃተውተው ዘረባ ይዛረብ ኣብኡ ከሎ እውን ኣብ ሬስቶራንት ዝሰርሕ ምንባሩ ይዛረብ እቲ ወዲ ከዓ በቃ እንፅዋዕካ ኢና ንሕጂ ኣክል ይብሎ ኣንድሪው ግን እቲ ዕድል ንኸይሓልፎ ዝከኣለኒ ኩሉ ክገብር እየ ብምባል ይምሕፀኖ ብድሕሪ ዝተወሰኑ መዓልቲ ኣንድሪው ካልእ ፓርቲ የዘጋጅ እሞ ዶሚኖ እውን ትመፅእ ኢላ እውን ክትደውል ኢላ ስልኩ ከም ዝጠፍኣ ትዛረቦ ብድሕሪኡ እውን ምስ ሕፅያ ጆሴፍ ተላልዮ ጆሴፍ ድማ ብዛዕባኻ ፅቡቕ ጥራሕ ከም ዝነገረቶ ይዛረቦ ብኣቢሉ እውን ኣነ ቺካጎ ስለ ዝሰርሕ ዶሚኖ ከዓ ዋላ እኳ ኩሉ ሻዕ ኣብኡ ክንነብር ድሌታ ተኾነ ኣነ ግን ኣይወሰንኩን ነይረ ሕጂ ድማ ምስ ጓልና ኮይንካ ቤና ከይትኸውን ስለ ዝሓሰብካ ደስ ኢሉኒ ቆፅረካ ይደሊ ይብሎ ኣንድሪው ናብቲ ፓርቲ ተመሊሱ ብታሕጓስ ይስዕስዕ ፀኒሑ ድማ ናብ ዶሚኖ ብምኻድ በቲ ዝተገበረሉ ናይ ስራሕ ዕድል የመስግና ንሳ ድማ ተቐቢላ ኣብ ቀፃሊ ሰሙን ናይ ልደት ፕሮግራም ስለ ዘለኒ ሎላ ቤና ከይትኸውን ክኸይድ ትዛረቦ ንሱ እውን እሺ ይብላ ከም ዝተባሃሎ ከዓ ናብ ዶሚኖ ገዛ ብምኻድ ምስ ሎላ ንሪኦ ክሳብ ናብ ምድቃሳት ትኸይድ እውን ብሓንሳብ እናተፃወቱ ፅቡቕ ግዜ የሕልፉ ዶሚኖ ገዛኣ ምስ ተመልሰት እውን ምስ ኣንድሪው ብሓንሳብ ግዜ የሕልፉ እናዕለሉ ከለዉ እውን ንዶሚኖ ቅድሚ ሕዚ ትጭነቕ ምስ እንተኾይና ይሓታ ዶሚኖ ድማ ተቐቢላ ቅድሚ ሎላ ምውላዳ ብጣዕሚ ትጭነቕ ከም ዝነበረትን ካብኡ ግን ሕጂ ከም ዝሓይሽን ትገልጸሉ ንሱ እውን ተቐቢሉ ናተወዲኡ እውን ኣብ ዝኾነ ግዜ ብጣዕሚ ብጭንቀት ከም ተሰቃየት ይነግራ ኣንድሪው ገዝኡ ምስ ተመልሰ ድማ ኣዲኡ ኣበይ ከም ዝነበረ ተሓቶ ንሱ ድማ ስናይ ክላስ መሓዝቱ እናተፃወትኩ ብምባል ይሕስዋ ንሳ ድማ ብዛዕባ ናይ ባርሰሎና መዓዝ ይኸይድ ተሓቶ ንሱ ግን ማያ ምስ ካልእ ሰብ ፍቕሪ ከም ዝጀመረት ይዛረባ ነዚ ሰምዐት ኣዲኡ ካብ ማያ ዝሕሸት ከም ዝረክብን ፅቡቕ ከም ዝወሰነን ትዛረቦ ኣንድሪው ግን ክሓዝን ከኣለ እሞ ኣዲኡ ከዓ እቲ ተዘክሮታቱ ከም ዘይጠፍእ እናተዛረበት ተፅናዕንዖ ጀመረት ድሕሪ ዝተወሰነ መዓልቲ ኣብ ካልእ ፓርቲ ኣንድሪው ንዶሚኖ ምስ ቤተሰባ ይረኽባ ጆሴፍ እውን ንፅባሕ ስለ ናብ ካልእ ቦታ ስለ ዝኸዱ
ንሎላ ከጻንሓ ይዛረቦ ኣንድሪው እውን ከም ተስተባሃለው ናብ ሎላ ብምኻድ ሒዝዋ ይወፅእ ተመዲሶም እውን ክሳብ ናብ ድቃታት ኸይድ ብጽቡቕ ይጻወቱ ነይሮም ጽንሒሎም ድማ ዶሚኖ ምስ ጆሴፍ ንገዝኦም ይምለሱ ኣንድሪው ከዓ ብሓንሳብ ስለ ዝረኣዮም ክቐንእ ይጅምር ጆሴፍ ድማ ብዛዕባ ኣንድሪው ሕማቕ ቃላት ምዝራብ ይጅምር በዚ ምኽንያት ድማ ዶሚኖ ንኣንድሪው ብጣዕሚ ስለ ዝተና ሕጂ ዘይ ምዝራብ ይሓይሽ ገዛኻ ኺድ ትብሎ ብድሕሪ ብዙሕ ግዜ ንኣንድሪው ካብቲ ኤንጂኦ ተደዊሉ ንኽመጽእን ንኽቁጸርን ይነግርዎ ንሱ እውን ትዳስጋ ምሸጥ ይጸሊእዎ ስለ ዝነበረ ይሕጎስ ኢላ ድማ ዶሚኖ መሴጅ ጽሕፈሉ ማለት እውን ንግሆ ስለ ትወፅእ ምስ ሎላ ንኽውዕል እዩ ንሱ ግን ግዜ ስለ ዘይብሉ ኣይተቐበሎን ስዒቡ ድማ ናብ መሓዝኡ ሜሲ ደዊሉ ምስኡ ናብ ክለብ ክትኸይድ ይሓታ ከይዱ እናሳዕስዖ ከሎ ኣንድሪው ሃንደበት ብጉያ ናብ ዶሚኖ ይኸይድ ካብኡ እውን ሎላ ወይ ከም ዝገደፈታ ይሓታ ንሳ ድማ ምስና ዓባያ ክትብል ትምልሰሉ ኣብዚ ሰዓት ሜሲ ናብ ኣንድሪው ኣበያ ኣለኻ ክትብል ቴክስት ትሰደሉ ንሱ ግን ኣይመለሰላን ካብኡ እውን ምስ ዶሚኖ ደገ ብምውፃእ ንምንታይ ንጆሴፍ ክትምርዖ ከም ትደሊ ሓታ ዶሚኖ ድማ ቃላ ከም እተኽብርን ቃል ምጥላሙ እውን ከቢድ ምዃኑ ተዛረቦ ኣንድሪው ድማ ናይ ውሽጥኻ ዝርድአልካ ሰብ የድሊ ምዃኑ ሓሲቡ ብሃንደበት እውን ኢዱ በሊሕ ነገር ይቆርጾ ካብኡ ከዓ ዶሚኖ ናብ ገዛእ ብምውሳድ ጸርገሉ ነይራ ኣብዚ ሰዓት እውን ንምንታይ ንቺጋጎ ከም ትኸይድ ኣንድሪው ሓታ ንሳ ድማ ናይ ኮሌጅ ትምህርቲ ክትመሃር ምዃና ምስ ተዛረቦ ኣንድሪው ድማ ኣብዚ ክትመሃር ከም እትኽእል ይዛረባ ኢሉ እውን ኣብ መጽናዕቲ ክትትኩር ከለኺ ንሎላ ኣነ የዘናግዓ ኢሉ ይዛረባ ዶሚኖ ድማ እናሰሓቐት ንሎላ ብዝገበረላ ጽቡቕ ነገር ተመስግኖ ብዋቢላ እውን ካብ ሕጂ ንድሓር ሎላ ከም መዘናግዒ ስለ ዘይትደልየካ ናይ 20ታት ዕድሜኣ እውን ክትጥቀመሉ ስለ ዝመረጸት ኣይከሸግረካን ትብሎ ካልእ ግዜ ድማ ኣንድሪው ካልእ ፓርቲ የዘጋጁ ግን ጆሴፍ እና ሎላ ብዘይ ዶሚኖ ይመጹ ጆሴፍ እውን ንኣንድሪው ዶሚኖ ስለ ዝሓመመት ከም ዘይትመጽእ ይዛረቦ ድሕሪ ሕጂ እውን ቺካጎ ስለ ንኸይድ ንሎላ ክተጽንሐልና ኣይንሓተካን ይብሎ ኣንድሪው ግን ተቖጢዑ ሕማቕ ቃላት ንጆሴፍ ይዛረቦ ጆሴፍ ግን እቲ ነገር ክረጋጋዕን ይቕሬታ ከም ዝገበረሉን ንኣንድሪው ተዛሪቡ ኸይድ ከይጸንሐ ድማ ሎላ ብዝኾኑ ዝተኣከቡ ቆልዑ ክንገላትዓ ኣንድሪው ይዕዘብ ከይዱ እውን ንሎላ ብምክልኻል ስቶም ቆልዑት ናብ ካልእ ባእሲ ኣቱ ናይቶም ረበሽቲ ቆልዑ ቤተሰብ መጽኦም እውን ንኣንድሪው ብምውቃዕ እቲ ዕግርግር ክውስኽ ይገብሩ እቲ ኣዲኡ ኣብ መንጎ ብምእታው ሰላም ክተውርድ ምስ እትፍትን እቲ ኣቦኡ ነቲ ረባሽ ቆልዓ ግን ከይፈለጠ ገጻ ይሃርማ ካብኡ እውን ግሬግ ተቖጢዑ ነቲ ሰብኣይ ምህራም ይጅምር ብድሕሪኡ ካብቲ ፓርቲ ወፁ እሞ ናይ ግሬግ ድፍረት ግን ኣግሪሙሎም እዩ ዝነበረ ኣንድሪው እውን ንግሬግ ይቕሬታ ምስ ዝሓቶ ንሰበይቱ ጽቡቕ ሓሲቡ ከም ዝኾነ ይዛረቦ ድሕሪ ሰዓት እውን ሎላ ምስ ጆሴፍ ኣብቲ ፓርቲ ስለ ዝነበሩ ኣንድሪው ንዶሚኖ ክሪኣ ይኸይድ እሞ ኣብኡ ከሎ ምስኣ ፍቕሪ ከም ዝሓዞን ንጆሴፍ ክትምርዖ ከም ዘይብላን ይዛረባ ንሳ ግን ናይ ምንባር ትርጉም ዝርዳእኒ ምስኡ ብምዃን ጥራሕ እዩ ክትብል ትምልሰሉ ኢላ እውን ገና ወዲ 22 ዓመት ምዃኑን ንሳ እውን ፍርሒ ዝነበራ በቲ ናይ ቀዳማዋይ ሰብኣያ ምግዳፍ ጥራሕ ብምበር ሕጂ ምስ ጆሴፍ ሕጉስቲ ምዃና ትዛረቦ ብዝሕዝን መንገዲ እውን ንሱ ካብኣን ላዕሊ ከም እትግብኦን መንነቱ ክፍትሽን ብምዝራብ ዝሓሸ ንኽረክብ ትዛረቦ ነዚ ሰምዐ ኣንድሪው ክሳብ ሕጂ ምስኡ ከም ዘይነበረ ተረዲኡ ናብ መኪንኡ ብምኻድ ምብካይ ይጅምር ኣብ ተመሳሳሊ ሰዓት ድማ ጆሴፍ ናብ ገዝኡ ይመጽእ እሞ ቅድሚ እታ መኪና ምኻዳ ናብኡ ብምኻድ በቲ መስኮት ከይዱ የንኳሕኳሖ ኣንድሪው ድማ ንጆሴፍ ኣነ ህፃን እየ ይቕሬታ ግበረለይ ይብሎ ጆሴፍ ድማ ንኣንድሪው ናብ ዓይኑ ንኽርኢ ሓቶ ብድሕሪኡ ድማ ንኣንድሪው በቲ ዝገበሮ ናይ ቤተሰብ ጽቡቕ ነገር የመስግኖ ኣብ ቀጻሊ መዓልቲ ኣንድሪው ኣብ ኤንጂኦ ተቖጽሪ ህይወቱ ብጽቡቕ መንገዲ ይቕጽል ናብ ኣዲኡ ብምኻድ እውን ናብ ባርሴሎና ከም ዘይኸይድ ይዛረባ ኢሉ ድማ ገዛ ናይ ባዕሉ ከም ዘድልዮን እቲ ገዛ ኣብ ጥቕኦም ክኸውን እውን ይዛረባ ምክንያቱ ካብኣን ካብ ዴቪድ ክርሐቕ ስለ ዘይደሊ እዩ ኣብ ቀጻሊ ግዜ ንዴቪድ ካብ ትምህርቲ ከምጽእ ምስ ኸደ ኣንድሪው ምስ ዶሚኖ ንመጨረሻ ግዜ ይራኸቡ ዶሚኖ እውን ብዛዕባ ዝሓለፈ ህይወታ ኢሉ እውን ሎላ ኣብ ንእስነታ ከም ዝረኸበታን ብድሕሪኡ እውን ሕጉስቲ ምዃና ተዕልሎ ቀጺላ እውን ነፃነታ ዝተሓደገት ምስ ሰብ ዘይትራኸብ ምስ ገበራ ሲንግል ክትከውን ከም ዝመረጸትን ንኣንድሪው ትዛረቦ ነዚ ምስ ሰምዐ ኣንድሪው ምስሓቕ ይጅምር ካብኡ እውን ናይ መጨረሻ ዕላሎም ምዃኑ ፈሊጡ ንሱ እውን ናይ ውሽጣ ዝርድአላ በይኑ ዘይኮነስ ጆሴፍ እውን ምዃኑ ኣሚኑ ቅድሚ ምፍልላዮም እውን ክርስዓዕ ከም ዘይኽእልን ኩሉ ሻዕ ከም ዘፍቅራን ይዛረባ ናብ መኪንኡ ምስ ከደ እውን ዶሚኖ ምስ ሎላ ይኸዳ ስለ ዝረኣየን እናበኸየን ንሪኦ ካብኡ እውን ዴቪድ ይመጽእ እሞ ንሓው ብዛዕባ ካብቲ ክላስ ልዑል ነጥቢ ምምጽኡ ይዛረቦ ኣንድሪው እውን ተሓጒሱ ብሓንሳብ ይኸዱ ኣብ ገዛ ከዓ ኣንድሪው ካብ ገዛ ስለ ዝወፅእ ዴቪድ ናበኸየ ናብ ኣንድሪው ብምኻድ ይተሓዋቐፉ
فيديونا زرئنا دحر 6 ورحي دومينو مس جوزيف تمرعم يو أندريو ون بتي دومينوز مخرطو عرس رخيبو نوين من باري جمر نهلم عند فيلم نزي مسل نيرو فاتيخم ما تكونوا تسفاي قبر نزي channel المحجاز لايك سبسكرايب شير من الباري ترسعو أبقى تصاريك سام الرهب سلام نعخو